مستيات بيتنا አብዝ ተፈላሊ ቦታ ታትኩንኩም አመክታል መደባት መስቲያት ቤትና እትርኩብ ኩብራት ሀተልትና ከመይ ትወሉ ለሞውን ከምት ሁሉ ጊዜ ንጎብሮ አብዝ ተፈላሊ ዛባታ ታተከርማ ምስ ሙኮር ጋዜጠኛ ማሃሪ አብርሃም ጻንሄት ከልወናዩ ክሳብ ሞዳታ መደምና ምሳና ክጽንሑ ንዕድመኩም አደላዊ ተስፋይ ማዓሾ ምስ ማሃሪ አብርሃሚና ክሳብ ሞዳታ መደምና ምሳና ጽንሑ ሀዚየ መስክነካ አቶ መሃሪ ግዚያኻ ዘለካ ናይ ጋዜጠኝነት ካልእ ስራሕን ግዜ ዝሃብካና ንቅርበልካ ሕቶታት እውን መብሪህ ክትበና ምሳና ዲስካስ ክትገብር ምስ ምስያት ቤትና ቅራብካ ኣዝየ የመስክነካ መጀመርታ ግዜና ንረኸብ ዘለና ብስም ኩሎም ተኸተልቲ ምስያት ቤትና ደጊመ የመስክነካ እንኳ ድሓን መፅኻ ያን ያለይ ተስፋይ አናውን በጣም ደስ ብለኒ ደስ ይሉኒ ስለዚህ አደምኩምኒ ክብረት አበለይ ንኩልኩም ተከታተልቲ መደብ መስያት ቤትና ከአ ሰላም ከመይ ትኾኑ ክብል ደሊ مرحባ ተ ማሃሪ ከአድመኩም ኩሎሁ ሐስቤ ዝነወርኩ ስታይ ንሲ ጋዜጠኛ ካልድ ወንሰና ኩሉ ሐሲምና ነርና ክብረት ተከታተልትና አጋጠሚ ተዓሞን አተካልድ ናይ ክልቲኦም ገይሩ ኣቶ መሃሪ ምሳና መደብ ኩሉ ወይ ቅድሚ ምጅማርና ኣቶ መሃሪ ምስ ካልድ ዝመሃስለኩም ብዙሕ ኣሎ በቲ ናይ ጋዜጠኝነት ተመክሮ ኣይቲንክ ኣብዚ ሾደንሲ ማዕሪኹም እንተዘይኮይኑ ልዕሊኹም ተመክሮ ዘለዎ ጋዜጠኛ ወይ ትንታኒ የለን ተመሃሳሊቲ ብቕዓትኩም ዋላ እቲ ኣቀራርባኹም ብሓደ ሰሪሕኹም ትፈልጥሎ ወይ ናይ ጋዜጠኝነት ተመክሮ ከመይ ምስል በዚ ጅምር ተበልና ፅቡቅ ዳርጋ ምስ ካልድ ናይ ሎሚ 24 ዓመት ኣቢሉ ኢና ምስራሕ ጀሚርና ክበሃል ይከኣል ብፍላይ ኣብዚ ስደት ኣብ ዝመፅኣሉ እዋን ኣብ ዝተፈላለዩ ንጥፈታት ሽዑ እውን ናይ ቃልሲ ኩነታት ነይሩ ኣብ ሽወደን ዝኣተወሉ እዋን ሽወደናውያን ንመንእሰያት ድሕሪ 2000 ዓመተ ምህረት ዝወፁ ብሓፈሽኡ ድሕሪ 29 መስከረም ኣቢሉ 1999 ኣቢሉ እዩ ምውፃእ ዝተጀመረ ናይ መጀመርያ ስደተኛታት ዝመፀሉ እዋን ድሓር ግን ድሕሪ 2000 ዝበዝሑ ስደተኛታት ዝመፅሉ እዩ ኣብ መንጎ 2002 ስጋዕ 2004 ኣከባቢ እውን ብዙሓት ስደተኛታት ዝመፅሉ እዋን እዩ ነይሩ ካብ ኤርትራ ሃዲሞም ኣብቲ ሽዑ እዋን ብዙሕ ሽወደናውያን ንኤርትራውያን ዝቕበልሉ ዝነበሩ ናይ ዕቕባ መስርሕ በቲ ናይ ቀደም ተደሪኾም እዮም ዓዲኹም ነፅያ ወፅያ ስለዚ ፀገም ዝበሃል የለን ስለዚ ብዚ ዕቕባ ዝሕትት ነገር የብልኩምን ዝብል ዝኣረገ ወይ ዝበለ ዓይነት ናይ ዕቕባ መውሃቢ ምኽንያት ገይሮም ዝጥቀምሉ ዝነበሩ ድሓር ግን በዓል ካልድ ዝመፅሉ እዋን ሓደ ማሕበር ኣቑሞም ቅድሚኡ ኣንሕና ህዝባዊ ምንቅስቃስ ኣዳሊና ቲቪ ዘተ ዝበሃል ቴሌቭዥን እውን ነይሩና ኣብዛ ዓዲ ስደተኛታት ዝሕግዝ ኣብ ሰብኣዊ መሰል ዝንቀሳቀስ ናይ ሓበሬታን ዜናን ቴሌቭዥን ማዕከን እውን ነይሩና ሽዑኡ ንስደተኛታት ኢልና ዝጀመርናዮ መስርሕ ነይሩ ፍቓዶም ንክወሃቡ ዘኽእሎም መስራሓት ቃልስታት ዝካየደሉ ዝነበረ እዩ ድሓር ግን በዓል ካልድ ምስ መፁ ብዝያዳ ሙሉእ ግዜኦምን ስርሖምን ገይሮም ካልድ ዝርከቦም በዓል ጉንቦት ኣብርሃ ዝርከብዎም ብዙሕ ምንቅስቃስ ምስ ጀመሩ ማሕበር ኣቑሞም ነይሮም ኣብዚ ዓዲ ምናልባት ተስፋይ ድሕርካ መፂካ ክትከውን ትኽእል ኢካ ማሕበር ሓተቲ ዕቕባ ዝብል እቶም መንእሰያት ብርቱዕ ምንቅስቃስ እዮም ኣካይዶም ከምዚ ሕጂ ብርጌድ ንሓመዱ ዝገብሮ ዘሎ ከምኡ ዝመሳሰል ብርቱዕ ምንቅስቃስ ብርቱዕ ሰለማዊ ሰልፍታት ገለ
መጀመሪያ ግዜ ዝራኤል ነሩ ኣብ ሽወደን ብድሕሪኡ ግን ሽወደናውያን እቲ ሰላማዊ ሰልፍታት ዝግበር ዝነበረ ቃልሲ እቲ ብኩሉ ወገን ንገብሮ ዝነበርና ዜናውን ፖለቲካውን ንጥፈታት ሽወደናውያን ማርና ኤርትራ ጉዳይ ደጊምና ክንሪኦ ኣለና ኢሎም ተገዲዶም ሽዑ 2004 ሓደ ሓድሽ ውሳነ መፅዩ ኣብ ኤርትራ ዘሎ ጭቆና ኣብ ኤርትራ ዘሎ ኣንፃር መንእሰያት ስርዓት ኩሉ ሽዑ እዮም እዞም ኩሎም መንእሰያት ኣብዛ ዓዲ ዘለዉ ስጋዕ ሕጂ ናይ ኤርትራ ጉዳይ ዕቁባ ንምሃብ ሕጊ ዝተለወጠሉ ሽዑ ዝተገበረ ፃዕሪ እዩ። ካብቲ ሽዑ እዋናት ሒዝና ኢና ምስ ካልድ ንሰርሕ ነርና ኣብ ኩሎም ንጥፈታት ናይ ዳዊት ኢሳቅ ምንቅስቃስ ናይ ማሕበር ጋዜጠኛታት ኣብ ስደት ምምስራት ኣነን ካልድን ጀሚርናዮ ጥራይ ደይኮንና ኣብዛ ዓዲ ከምዝምዝገብ ጌርና ኢንተርናሽናል ከዓ ከምዝንቀሳቀስ ጌርና ኣብ መላእ ዓለም ዘለዉ ጋዜጠኛታት ዝተፈላለየ ሓገዝ ክግበረሎም ከምኡ ከምኡ ዝኣመሳሰሉ ብዙሓት ነገር ጌርና ኣብ መወዳእታ ከዓ ቀዋሚ ዝኾነ ዓምድን ምንቅስቃስን ናይ ዜና ኣብቲ ብዘተ ብሓንሳብ ነይሩና ኣነን ካልድን እጂ ሓደ ሓደ ግዜ ይርአ ብዚ ቲክቶክ ተቋራሪፁ ኣብ ገለገለ ክሪኦ ከለኹ ናይ ቀደም ዳርጋ ቁሩብ ኣብ ገሊኡ ኣፍሮ ከለና ኣብ ገሊኡ መጀመርያ ዝተላፀና ኣሉ እዋን ሽዑ ንህቦ ነበርና ትንተናታት ገለ ሕጂ ክትሪኦ ከለካ እቲ ሽዑ ንህቦ ነበርና ትንተናታት ይኹን ዜናዊ ናይ ጋዜጠኝና ሞያ ኣገዲዱና ነካይዶ ዝነበርና ከይኮነ ብካ ተሪፉ እቲ ሽዑ ንብሎ ዝነበርና ኮይኑ ክትሪኦ ከለካ የጉየካ እዩ። ከምቲ ንብሎ ዝነበርና ከይከውን እዩ ነይሩ ትምኒትና፣ ግን ኮይኑ ተረኪቡ። ምክንያቱ ኩሉ ግዜ ትንተና ክትገብር ንከለካ ብትምኒት ኣይኮንካን ትገብር፣ ብቃል ዓለም ኣይኮንካን ትገብር። ኣባይታ ዘሎ ክውንነት ናበይ ገፁ የምርሕ እንታይ ክመፅእ ይክእል ዝብሉ እዮም ነይሮም። ግን ካብቲ ዝበልናዮ ወፃኢ ኮይኑ ይኮነን ፀኒሑን የሃገርና ጉዳይ ካብ ዝኸፍአ ናብ ደላሃመት እዩ ኣትዩ። ከምኡ ተዘይከውን ነይሩ ምተሓጎስና ሕጂ ግን እቲ ሽዑ። ስለዚ ምስ ካልድ ብዙሕ ስራሕውቲ ኣብ ናይ ጋዜጠኝነትን ዜናዊ ንጥፈታትን ጌርና ኣብ መወዳእታ ኣብዛ ዓዲ ብሓፈሽኡ ኣብ ኤሮፓ ከዓ ብፍላይ ናይ ትግርኛ ተዛረብቲ ጋዜጣ ማዕከን ክህሉ ኣለዎ ኢልና ምስ ሓደ ትካል ኣብዛ ዓዲ ብካልእ ቋንቋታት ናይ ሽወደን ዘብል ሓደ ሽወደናዊ ትካል መስሪትና ብዙሓት ሰባት ዝሳተፍዎ ሃርሞኒ ሜድያ ዝበሃል ጌርና ብሓንሳብ ስጋዕ እውን ንሰርሕ ኣለና። ከምዚ በዓል ኣደይ ድብሎ ስዋ ብሓንሳብ ትሰርሑ ኣለኹም ዓይነ ኣባይኩም ይድፈነልኩም እዩ ዝበሃል ብልክዕ ዝመስል ምስ ካልድ ዘለና ርክብ ክብለካ ኢለ ብጣዕሚ ናይ ባዓል ቀሊል ኣይኮነን። ኣብቲ እዚ ሕጃ ናይ ፈልጦ ነረ ጥራይ ዝፈልጦ ኣብ ሜድያ ብዙሕ ኣበርክቶኩም ዘለኩም ብሓደ እውን ኣብ ዝተፈላለየ ሰማን ኣረቤታ ማለት ሓባራዊ ስራሕኩም ብሰርሑ ቁርተ እየ ፍልጦ ሒዘ ፀኒሐ እቲ ኣብ ማሕበራዊ ሂወት ኣብ ፖለቲክስ ብሓፈሻ ግን ብሓደ ኮንኩም ስራሕኩሞ ብዙሕ ከም ዘፍረኩም ክርዳእ ክኢለ በዚ ናይ ብሓቂ ክብሪ ዝግባኣኩም ናብ ካልእ ሕቶና ናይ ናብ ሎሚ ምስጋር ብዛዕባ ዲክታተራት ዝጥቀምሎም ፕሮፓጋንዲስት ኣደኖ ክርዳእኒ ይክእልኒ ከም ሓደ ሮቦት ፕሮግራም ይሃጥመሎ ሽዑ ከምቲ ትደልዮ ፍርያት ፕሮዲስ ዝገብረልካ 24 ሰዓት ነቲ ሓይሊ ናይ ሰብ ቶክዩ በቲ ዝሃብካዮ ፕሮግራም ይዓይ። እዞም ፕሮፓጋንዲስት ከዓ በቲም ዲክታተራት ዝብዎም ፕሮግራም ኣብቲ ህዝቢ ዘርኦ ሽዑ ነቲ ማይንድ ናይ ሰት ማይንድሰት ወይ እቲ ኣረኣያ ተሓሳስባ ናይ ደቂ ሰባት እውን ናቶም ሜሞሪ ይሰኩዕሉ ወይ ነቲ ናይ ዲክታተራት ስነ ሓሳብ ኣክሰፕት ከምዝገብሮ እዮም ዝገብሩ። ንፀሊም ፃዕዳ ይገብሮ ኣክቸዋሊ በቲ ናቶም ናይ ምምዳር ክእለት። ሕጂ ብዚ ናይ ሃገርና ናይ ዲክታተር ፕሮፓጋንዲስት ሪኒዮ እዚ ምን ዝበሃል ኣወል ስዒድ ተሪእካዮስ ዝነዝሑ ፕሮፓጋንዳ እዚ ክትብሎ ይትኽእልኒ ኢኻ ማዕርክ ንደይ ዝርኢ ኣሎ ቲ ሕብረተሰብ እውን ውፅኢት እውን ክትርዮ ትኽእል ሕሉፍ ሓሊፎም ከማን በዕሉ ዘምፅሉ ኣሉ እምበር ካብቲዮም ካህናት ናይ ህግደፍ ከይተረፉ
ባህልና ላሊና ገሌ ነውሉ ካብስተፋላሊዩ ሰባት ቆቆሪጾም ዘምጾውን ማዕረክ እንደይ እቲ ዝዞርኦ ኣብኡ መይዓይ ከምዘሎ ትዕዘብ ትኽእል ካልእ ከምኡ ፕሮፓጋንዳ ወይ ፕሮፓጋንዲስት ዝጥቀምሎም ዲክታተራት እንተሪእና እውን ኣብ ግዜ ካልኣይ ኩናት ዓለም እቲ ኣዝዩ ዓርሙሽሽ ሓይሊ ዝነበረ ናይ ናዚ ሓይሊ ናይ ሂትለር ንባዕሉ ኣዝዩ መዳርኳ እንተኾነ ግን ሓደ ጆሴፍ ጎበልስ ዝበሃል ፕሮፓጋንዲስት ነይርዎ እዚ ንምንታይ ኣም ከምኡ ዓይነት ዝጥቀሙ ነዚ ብኸመይ ትንትኖ ወይ ብኸመይ ትሪዮ ብድሕር እቲ ስርዓት ምሕላፉ እውን ከጋጥሞም ዝኽእል እውን ካብቲ ናይ ናዚ ብዙሕ ክንምሃር ንኽእል ነዚኦም እንታይ ግብሮም ርስክትዎም ትኽእል ነዚኦም ከምዚ ዓይነት ኣብዚ ሕብረተሰብ ሕማቅ ዝኾነ ማይንድሰት ዝዘርኡ ዘለዉ ፕሮፓጋንዲስት ወይ ንምንታይ ኣም ከም ዝጥቀምሎም ቶም ዲክታተራት ትብል ብጣዕሚ ገዳሲ ኣርእስትን ሕቶን ኢኻ ልዕልካ ተስፋይ ክንዛረበሉ ኣለና እዞም ከምዚኦም ነገር ንዛረበሉ ጥራይ ደይኮና ካብ ስምዒት ወፃኢ ብዝኾነ መንገዲ ብፍልጠታዊ ዓይነት ሳይንሳዊ ብዝኾነ ታናትና እውን ክንሪኦ ኣለና ምእንታን እቲ ጉዳይ ሰብ ብግቡእ ክርድኦ ፕሮፓጋንዳ ዳርጋ መብዛሕትኡ ግዜ ዝጥቀምሉ ኣብ ነብሶም ምትእምማን ዘይብሎም መንግስትታት እዮም ወይ ከዓ ኣብ ሓደ ክፉእ ዝተዋፈረ መንግስቲ ሕማቅ መንግስቲ ማለት እዩ ማእለያ ዘይብሉ ናይ ውሽጢ ገበናት ኣብ ደገ ንምኽዋል ተባሂሉ ፕሮፓጋንዲስት ይቆፅሩ ማለት እዩ ሕጂ ናይቲ ህዝቢ ኣንፈት ናይቲ ህዝቢ ኣተክሮ ናይቲ ህዝቢ ናይ ምሕሳብ ዓቕሙ ወይ ከዓ ከተክረሉ ዝግብኦም ቀንዲ ጉዳያት ከረሳስዑ ዝኽእሉ ከም ደረፍቲ ከም መዘናጋዕቲ ከም ዝተፈላለዩ ናይ ስነ ጥበብ ይኹን ካልእ ናይ ኮሚኒኬሽን ሕቶታት ክእለት ዘለዎም ድኦም ወይ ከዓ ብተመክሮ ይኹን ብምህሮ ዘጥረዩ ሰባት እንተተኻኢሉ ኣሚኖ ሙሉነት ዝሰርሕዎ ዘለዉ ጉዳይ ክሰርሕሉ ፕሮፓጋንዲስት ኮይኖም ዝሰርሑ ብፍልጠት ዝለዕለ ደረጃ ዝበፅሑ ሰባት ኣለዉ ከምዚ ሕጂ ከተልዕሎ ፅናዕካ ናይ ጎብለስ ብፍልጠት ጥራይ ዘይኮነ ነቲ ዝገብሮ ዝነበረ ስራሕ ብዓሚቕ ፍልጠት ልዕሊ ኩሉ ከዓ ኣሚኑሉ እዩ ዝገብሮ ነይሩ ብመትከል ደረጃ ማለት እዩ ከምዚ ዝኣመሰለ ናይ ፕሮፓጋንዳ ሕቶታት ዝረኣየሎም ከምቲ ዓንተ ወይ ዝበልክዎ ኣብ ሕማቃትን ሰነፋትን መንግስትታት ፕሮፓጋንዲስት እምበር እንድሕር ደኣ ቁኑዑን ብፖለቲካን ብሕግን ሓደ ሃገር ዘመሓድር መንግስቲ ፕሮፓጋንዲስት ምግባር እውን ኣየድልዮን እዩ ውሃብ ቃል ጥራይ እዩ ዝገብር ማለት ሲ ነቲ ህሉ ኩነታት ሓበሬታ ዝህብ ብዛዕባ ህዝቢ ኣብ ልዕሊ መንግስቲ ዘለዎ ሕቶታት ዝምልሽ ሓደ ብምህሮን ብንቕሓትን ብክእለትን በዘራርባን ብኩሉ ጉዳይ ናይቲ ህዝቢ ክብርታት ብዝዕቀን መንገዲ ውሃብ ቃል ይግበር ኣፈኛ መንግስቲ ይበሃል ማለት እዩ እዚ ሰብ እዚ ነቲ ዝተዋህቦ ናይ መንግስቲ መርገፅታት ምስቲ ናይቲ ህዝቢ ሕቶታት ዝህብ ማለት እዩ ስለዚ ክልተ ገፃት እዩ ዘለዎ ኣፈኛ መንግስትን ፕሮፓጋንዳ ፕሮፓጋንዳ ኣብ ዝተፈላለዩ እዋን ዝጥቀማሉ ኣብ እዋን ሰላም ኩናት ኣብ ዘይብሉ እዋን ፕሮፓጋንዲስት ዝኾኑ ሰባት 0.1 ክውንነት ዘለዎ ጉዳይ ኣልዒሎም 99.9 ከዓ ሙሉእ ዝተጋነነን ሓሶትን ብዘቕፀልፅል ዝኾነ ናይ ቃላት ኣነዳድቃን ዝጥቀም ዓይነት ኣገባብ ገይሮም ንናይ ስሕው ይኹን ዘይስሕው ልቢ ኣብቲ ሕብረተሰብ ዘሎ ክሰልብዎ ይውዕሉ ማለት እዩ ሕጂ ንከምዚ ናትና ጉዳይ ክንመፅእ እንተደኣ ኮይና ከምዚ ናትና ጉዳይ ክኸውን ከሎ ብንቕሓት እዩ ዝሰዓር ብንቕሓት ዝሰዓር እንታይ እዩ ሓደ ህዝቢ ወይ ሓደ ሕብረተሰብ
ሓደ መንግስቲን ኣቃውሙኡን ተርኡን ሓላፍነት ናይ ሓደ መንግስትን እንታይ ምዃኑ እንተደኣ ፈሊጡ እቲ ኣወል ስዒድ ዶ ካልእ ፕሮፓጋንዲስት ናይ ስርዓት ግደፍ ዶ ዝብልዎ ብዙሕ ከሰውለሉ ይክእልን እዩ። ምክንያቱ ተሓቂ ፈሊጥዎ ኣሎ ማለት እዩ። እዚ ሕጂ መሰረታዊ እየ ዝነግረካ ዘለኹ ናይ ዋሕ ሓደ ጥዑይ መንግስቲ ክገብሮ ብዛዕባ ዝግባእ ነገራት እንተደኣ ሰብ ፈሊጡን ኣፅኒዑን ጉባኣት መንግስቲ ዕድመ ኣብ ስልጣን ናይ ምፅናሕ ናይ ሓደ መራሒ ሓጋግን ፈፃምን ፈራድን ኣካላት እንታይ ዝመሰሉ እዮም፣ ሓደ ሃገር ከከም ሃገር ዝሰርሕ እንታይ እንታይ ምስ ዘማል እዩ፣ ሓደ ሃገር ከ ዴሞክራሲያዊ ዝበሃል ሓደ ሃገር ናይ ህዝቢ ስልጣን እዩ ዝሰርሕ ዘሎ ዘብሎ እንታይ እዩ ኢልካ ነፍስ ወከፍ ዜጋ እንተደኣ ከምዚኦም ዓይነት ፍልጠታት ተዓጢቁ ፕሮፓጋንዲስት ኣዳልዩ እቲ ዝገዝእ ዘሎ ስርዓት ነቲ ሕብረተሰብ ከብሎ ይክእልን እዩ። ንኣብነት ኣነ ንስኻን ተስፋይ ኣብ ሽወደን ኢና ንቕመጥ። ኣብ ሽወደን ከመይ መንግስቲ ከም ዝቐውም መን እንታይ ከም ዝውስን ናይ መንግስቲ ሓላፍነት እንታይ ምዃኑ ናይ ማዕከናት ዜና ተራ እንታይ ምዃኑ መንግስቲ ብከመይ ምስ ህዝቢ ይራኸብ ናይ መንግስቲ ሓላፍነት እንታይ ማለት ምዃኑ ህዝብን ተርኡን እንታይ ማለት ምዃኑ ብተዛማዲ ብዙሕ ፍልጠት ኣለና ኣብዚ ዓዲ ስለንነብር ማለት እዩ። ሕጂ ብዚ ዓዲ መፅኡ ነቲ ኩሉ ግዜ ኣነ ንስኻን ንነብሮ ነገር ፕሮፓጋንዲስት መፅኡ ክቕይረና ኣይክእልን እዩ። ምክንያቱ ኦረዲ እትሩስታዲ ዝበሃል ብሽወደን ዕጡቃት ኢና ብፍልጠት ሕጂ ብንቕሓት ዕጡቃት ስለዝኮና ንሽወደናውያን ፀሎት ገብረሎም ከም ኣወል ስዒድ ከይመፆም ኣብ ከምዚ ዓይነት ሕብረተሰብ ንቕሓት ስለ ዘሎ ፕሮፓጋንዲስት ዝበሃል ከም ኣምር እውን የለን ማለት እዩ። ሕጂ ርኢካ ኣውቶማቲካሊ ኤግዚስት ይገብርን ማለት እዩ። ኣብ ከም ዓድና ዝኣመሰለ ዓዲ ንምንታይ እዩ ከምኡ ዝገብር ዝበሃል? ከም በዓል ኣወል ስዒድ ብተደጋጋሚ ዝመፁ ሰባት ከማኻ ተራ ዜጋታት ኮይኖም ከማኻ ኤርትራውያን ኮይኖም ብዛዕባት መንግስቲ ሕልፊ ስኻ ትፈልጦ ወይ ሕልፊ ካልኦት ኮይኖም ዝያዳ ተሓለቕቲ ኮይኖም ከቃጥሩ እንድሕር ዳኣ ርኢኻ እቲ መንግስቲ ኣብ ገበን ተዋፊሩ ኣሎ ማለት እዩ። ተቐዳመይቲ ነፍሲ ወከብ ሰብ ክፈልጣ ዘለዎ ዝኾነ ናይ መንግስቲ ተሓላቂ መፅኡ ብዛዕባ መንግስቲ ዘይመልክዕ ናይቲ መንግስቲ ዘልብስ ዝተፈላለዩ ዝቕፀልፀል ቃላት ገይሩ ደሪፉ ድዩ ግጥሚ ገጢሙ ድዩ መደረ ስሚዑ ድዩ ብዛዕባ መንግስቲ ብዘቕፀልፀለ ቃላት ገይሩ ዝምድር ሰብ እንተደኣ ርኢኹም እቲ መንግስቲ ዓበይቲ ገበናት ብፀላም ይሰርሕ ከም ዘሎ ምግንዛብ ኣገዳሲ እዩ። ናይ ኤርትራ ስርዓት ጥራይ ኣይኮነን ኩሎም ዓይነት ስርዓታት ማለት እየ ናይ ፕሮፓጋንዳ ነቲ ዝበልካዮ ሕቶ ንምንታይ ሓደ መንግስቲ ከም በዓል ኣወል ስዒድ ዝኣመሰሉን ካልኦትን መደርትን ዝጥቀም ዝብል እንድሕር ዳኣ ኮይኑ ብዙሕ ምክንያታት ኣለዎ በቢ መንግስቱ ክንርኢ ከለና በቢ ስርዓቱ በቢ ሕብረተሰቡ በቢ ሃገራቱ ክንርኢ ከለና ገሊኦም መንግስትታት ኣለው ንሃይማኖት ከም መሳርሒ ዝጥቀሙ ንመራሕቲ ሃይማኖት ከም ናይ ፕሮፓጋንዳ መሳርሒ ዝገብሩ ንዓበይቲ ዓዲ ሽማግለታትን ካልኦትን ኣንስትን ከም ፕሮፓጋንዳ ዝጥቀምሉ ነገራት ኣሎ። ኣብ ዓድና ዳርጋ ኩሎም እዚኣቶም ይግበሩ እዮም። ሕጂ ፕሮፓጋንዲስት ክትመርፅ እንከለካ ዝግበሩ ምርጫታት ኣለው። ንሱ ከዓ እንታይ እዩ እታ መጀመርያ ሕልንኡ መቲሩ ዝበልዐ ሰብ ይድለይ ማለት እዩ። ብልክዕ ሕልንኡ ዝቐተለ ሰብ እዚ ኣገዳሲ እዩ። ኣብ ንኣብነት ሕጂ ከይገፍሓና ምእንታ ናብ ናይ ካልኦት ሃገራት ከይንኸይድ ኣፅበባ ኣቢልና ናይ ሃገርና ጉዳይ ክንርኢ ማለት እዩ። ህግደፍ ከመይ እዩ ሰባት ዝመርፅ ዝብል ሕቶታት ቅድሚ ሕጂ ኣብ ተፈታዊ ቶክሾው እውን ገሊፆ እየ ነይረ። ህግደፍ ከመይ ገይሩ ብፀጥታ ሰባት ይመርፅ ወይ መሳርሒ ዝመርፆም ሰባት ከመይ ዝመሰሉ ሰባት እዮም ዝብል ሕቶ ኣሎ። መጀመርያ ዘስተብህለሉ ህግደፍ
بزح بتمرتي زايده في اسب معقنتات نابنت ابزم گوجل 15 حلوتي نممرات زتتقوملو معقنتات زوصه ذرهبو كو سند ككافل كلخنا بحبره تسبكم زبلكو همكم مريع زغبروا معقنيت كلهم ابرحق قطراتنا ايرترا حجي روحق قطرات يا زبل زلخو نخدماتات ازيوم روحقات زغنو قطرات زعبايو بتمرتخا كاب سالساي كفل زي حلفو بنو صور يتقميتو بتسند يا زبلكا زخونه يخون فلطتهم من الله منغستي من يمرحله من الله من يوم ابالات من يوم منسترات من يوم تهاجر كما يتمرح قال زبل ازي دروت زخونه فلطت زلوهم سبات يوم تحاريهم حجي زيهم نوزح نغير يقولقولوا خا لعلو كله زي ما مهارهم كاو حليفو تريفو نصهنهم زي مفلاتهم كبابيهم حتي زو حجر يزبلوا كمي كمز سرح يكاتن عدتاتو زعبيلن ويتن عد تعد زعبيلا تدي كوينم قالو زح زي فلطو مياوخا ولا وتدرنا ونزنورو كوينم سبب زبلت اردادا بزعبا غدات اللهم يلوم انساتهم زامنوا له مالت تزي كوينو كوم مالت ايكونو انتم سبات دو تمدبو حلوتي كابتم زقصروا ميلبمو حجي نابتن اي بروباغندا خنمص ان كلنا خا መጀመሪያ 8 ሰዓት ሰሪሖም ደቆምን ስድራ ቤተመን ካል ይዘይ ኩሉ ሰነፋት ሰባት ዝህጂ ብዙሕ ጊዜ ናን ዛርበሉ ተስፋይ እዛ 8 ሰዓት ሰሪሕካ ደቀኻን ቤተሰብካን ምንባይ ሓደ ዓብ ሞያን ቆም ነገር እዩ እዚ ኣዘይ ኩሉ ሰባት ከም ዘለው ምፍላጥ ኣዝዩ ኣገዳሲ እዩ ናይስ ከምዚኦም ዝዓይነቶም ኣብ ቁጠባዊ ድኻም ዘለዎም ኣብዚ ኣብ ማሕበራዊ ኩነታቶም ኣብ ዝተፈላለዩ ኣብ ተዓባቢኦም ኣብ ብዙሕ ነገራቶም ሰንኮፍ ዘለዎም ሰባት ይድለዩ ማለት እዩ ህግደፍ ካብኡ ብዝደቀቀ መንገዲ እውን አመነነቶምን ሀበን ዘይብሎም ኩርዓት ዘይብሎም በመነነቶም ዘይሕበኑ ዘይተአማመኑ ሰባትውን ንህግደፍ አዚም አገደስ ሰባት ይው ይበብ እዚ ሕጂ ብጭቡጥ ማዕት ባክግራውንድ ልዒልካ ክትዛረብ ትኽእል ኢኻ ንኣውል ስዒድ ወሲኽካ ማለት እዩ ሕጂ እዚኦም ከምዚኦም ዝዓይነቱ ኢንፈሪሪቲ ዘለዎም ጓህ ዘለዎም ኣመንነቶም ኣብ ማሕበራዊ ሕይወቶም ኣብ ደረጃ ትምህርቶም ኣብ ዝተፈላለዩ ናይ ቁጠባ ሕቶታቶም ብከብዶም ዝዕሰቡ ኣለው ብመንነታዊ ቅልውላዎም ዝዕሰቡ ኣለው ብቁጠባዊ ስስዐኦም ዝዕሰቡ ኣለው እዞም ኩሎም እዚኣቶም ረቑሕታት ኣሎ ዝበሃል ግናይ ድኻማት ናይ ሓደ ወዲ ሰብ ምርኩስ ብምግባር ናብ ከምዚ ዓይነት ስራሕ ውቲ ኣትኩ ማለት እዩ ሕጂ እዚኦም ቶም መዕቀንታት መምዘንታት እዮም ሕጂ ናይ ክህልዎ ይኽእል እዩ እዚ ከምዚ ዓይነት መምዘንታት ዝሓልፍ ሰብ ኣብቲ ፈተና ማለት እዩ ዝሓልፍ ሰብ ስነ ጥበባዊ ክኸውን ይኽእል እዩ ናይ መደረ ክእለት ክህልዎ ይኽእል እዩ ናይ ምድራፍ ክእለት ክህልዎ ይኽእል እዩ ናይ ግጥሚ ምስራሕ ክእለት ክህልዎ ይኽእል እዩ ቤዚክ ማለት እዩ ነዚኣቶም ልክዕ ከም ናይ ሕዳር ኣድጊ ትፅዕኖም ማለት ሕጂ ርኢኻ ናይ ሕዳር ኣድጊ ምናልባት ከምዚ ካልእ ትርጉም ከይወሃቦ ምእንታን ቀውዒ ስለዝኾነ ኣብ ሕዳር ኣድጊ ዝፅዕኖ ኣብ ሕዳር ወርሒ ሕዳር ንዚ ኣድጊ ዝበሃል እንስሳ ሕማቅ ወርሒ እያ ማለት ዘዘርከበ እዩ ዝፅዕኖ መዓት ፅዕነት እዩ ዝፅዓን ስለዚ ብዙሕ ጊዜ ብናይ ሓረሶት ኣቦታትና ኣፀዋውዓ ስራሕ እንተብዚሕካሉ ንሓደ ሰብ ኣንታ
ናይ ሕዳር ኣድግን ዶ ይትግበረኒ ይብለካ ስራሕ ይተብዝሓለይ ማለት እዩ። ከምዚ ናይ ሕዳር ኣድጊ ይፀዓኑ ማለት እዩ በቲ ዘለዎም ፀገማት ማለት እዩ። ኣወል ስዒድ ናብ ዝርዝር ነገራት ከይኣተና ካብዚ ኩሉ ዝበልኩካ መበገፂ ገለ ናይ ምዝራብ ኣብ ከተማታት ኣብዚ ከተማታት ዓቢኻ እዚ ሕጂ ኣወል ዝዛረቦ ዘሎስ ክንዓቢ ከለና ኣብ ከተማታት ንሰምዑ ዝነበርና ዓይነት ኣገባባት እዩ። ወሓድሽ ነገር የብሉን ጥራይ እንታይ እዩ ተቢሉ ፖለቲካዊ መልክዕ ተታሒዙ ቅርፂ ወፂዎ ብስሩዕ መንገዲ ናብ ህዝቢ ይመሓላለፍ ዘሎ እንተዘይኮይኑ ኣብ ኣብያተ ትምህርቲ ዝግበር ዝነበረ ውድድር ናይ ግጥሚ ዶ ናይ ስነ ፅሑፍ ዶ ናይ ገለዶ ዝበሃል በብወገንካ ትካይዶ ዓቅምታትካ ማለት እዩ። ሕጂ ግን ኣወል ስዒድ ናብዚ ዘብቆዖ ካልኦት ምዕቀነታት ኣለው እዮም ብዙሓት ምዕቀነታት ኣለው። ሕጂ ናብኡ ናብ ዝርዝር ናይ ፐርሶናሊቲ ጉዳይ ናይ ኣወል ስዒድ ከይድ ስለ ዝደለኹ እየ ከምኡ ክብል ብሓፈሽኡ ግን ነዞም ክቡራት ተከታተልትና ስለምንታይ ፕሮፓጋንዲስት ከመይ ገይሮም እዮም ከዝምረፁ ዝብሉ ሕቶታት ኣሎ። ናይ ደረፍቲ ከምኡ እዩ ኣለው ደረፍቲ ዕድመ ልክዖም መንግስታት ንዓመፅቲ መንግስታት ከገልግሉ ዝሕልፍዎ ሂወቶም ኣለው ኣለው ከዓ ኩርዓት ዝኾኑ ብንብሶም ዝተኣማመኑ ብክእለቶም ተኣማሚኖም ናይ ህዝቢ ክብርታት ሒዞም መዋእሎም ኣብ ዝኾነ ይኹን ናይ ዝኾነ ዓይነት ውልቀ ይኹን ማሕበር ይኹን ፖለቲካዊ ይኹን መንግስታዊ መሳርሒ ከይኮኑ ብሂወት ዘለውን ስነ ጥበባውያን ይኹኑ ካልኦት ኣለው እዮም። ሕጂ ስለምንታይ ዳ እዩ ዝፈላለዩ ዘሎ እንድሕር ዳ ኢልካ እቶም ዝቕመጡሎም ምዕቀነታት ዘማልኡ ሰባት ይርከቡ ማለት እዩ። ከምዚ ዝበልኩካ ማለት እዩ ናይ ወለዶ ሕቶታት ኣለው ብዙሓት ሰባት ኣለው ብወለዶኦም በተዓባቢኦም ብመፃፅኦ ናይ ኣቦኦምን ናይ ኣዲኦምን ወይ በቲ ዘዕበዮም ሕብረተሰብ ዘይተኣማመኑ ኢንፈሪሪቲ ዘለዎም ኣብ ናይ ኣይደንቲቲ ክራይሲስ ዘለው ዝዓብዩ ሰባት ወይ ዘለው ሰባት ኣለው ብካልኦት ዝተፈላለዩ ነገራት ብቁጠባ ዝግዝኡ ሰባት ኣለው ብከብዶም ዝግዝኡ ሰባት ኣለው ብመነባብሮ ዝግዝኡ ሰባት ኣለው እዚ ገዛ ክወሃበካ እዩ እዚ ማኪና ክትዝውር ኢካ እዚ ክስታይ ተባሂሉ ብማተርያል ዝግዝኡ ኣዝዮም ሰንኮፍ ዝኾኑ ሰባት መንግስታት ከዓ ኩሉ ግዜ ኣገልገልቲ ክቆፅሩ ከለው ሰንኮፍነት ናይቲ ሰብ የለል እዩ ማለት እዩ። ባህርያዊ ሰንኮፍ ናይቲ ሰብ ይልለይ ንኣብነት ኣብ ሽወደን ሰንኮፍነት ናትካ ተራእዩ ዝወሃበካ ሓላፍነት ይውሰን ማለት እዩ። ኣብነት ገበ እንተለካ ሲ ኣምዳ ፖሊስያ ይትሰርሕኒ ኢኻ በንፃሩ ግን ኣብ ኤርትራ ግን ገበ እንተለካ እንዳ ፖሊስያ ክትሰርሕ ትኽእል ኢኻ ምክንያቱ እቲ እንዳ ፖሊስያ ናይ ገበነኛታት ምእከብ እዩ ነቲ ስርዓት እዩ ዘገልግል ገበን እዩ ድሰርሕ ዝውዕል ኣብ ልዕሊ ህዝቢ ማለት እዩ። ኣብዚ ግን ርኢካ ንህዝቢ ስለ ዘገልግል ካብ ዝኾነ ይኹን ሓጢኣት ነፃ ክትከውን ኣለካ ዳኛ ክትከውን እንትኾንካ ተሓልፎ መስርሕ ኣሎ ናብ ህዝቢ ከተገልግል ስለዚ በንፃሩ ማለት እዩ። እዚ ናይ ፕሮፓጋንዳ ስራሕ ብቐንዱ ከምቲ ዓንተ ወይ ዝበልኩካ ሰለስተ ነጥብታት ጌርና ከነጠቃለላ ምእንታን ስለምንታዮም ከምኡ ዝገብሩ እቲ ሓደ እቲ መንግስቲ ንባዕሉ ገበነኛ ስለዝኾኑ ካሓብኦ ዝደሊ ነገር እንተሎ ፕሮፓጋንዲስት ዝቆፅር እምበር ኣብ መንግስታዊ ቅርፂ ፕሮፓጋንዳ ዝጥቀሙ ዲክታተራት ጥራእዮም ገበነኛታት ስርዓት ጥራእዮም። እቶም ፕሮፓጋንዲስት ከመይ ምረፁ ዝብል ሕቶታት መን እዮም ከዝብሉ ሕቶታት እንተርኢካ ከዓ እዞም ኣጠቃሊለ ዝገለፅክዎም ምዕቀነታት ዝተሳገሩ ሰባት ሕጂ ጋጣሚ ኮይኑ ዝተማሃሩ ሰባት እውን ኣለው እዮም ፕሮፌሰራት ኮይኖም ዝሰርሑ ሰባት ኣለው ፕሮፓጋንዳ ዝገብሩ ኣለው። ሕጂ እቲ ሰብ ከይጋገ ምእንታን ዘይተማሃሩ ጥራይ ዘይኮኑ እንኮላይ ዝተማሃሩ ግን ኩሉ ዝተማሃረ ኣብ ጠቅላላ ማሕበራዊ ሂወቱን መነባብሩኡን መንነታዊ ሂወቱን ዝተማለአ እዩ ማለት ኣይኮነብሉብሓደ ሰብ ብጂኦሎጂ ወይ ከዓ ብማትስ እንድሕር ድኣ ተማሂሩ ኣብ ካልእ ኩሉ ማሕበራዊ ሂወቱ ግን ዝዓነወ ሰብ ኮይኑ ይፀንሕ እሞ በዚ ዝዓነወ ጎድንታቱ ንብምሉእ ናቱ ኤግዚስተንስ መሳርሒ ይኸውን ማለት እዩ። እዚ ናይ ህግደፍ ንሪኦም ምሁራት ነናቶም ኣበር ዘለዎም እዮም ዝተመዝገበ ኣበር ህግደፍ ዝምዝምዞ ኣበራት ኣለዎም ብለካ ኩሎም ሕጂ ከም ገለ ኢሎም እታ ትምህርቲ ገዲዳቶም ድያ
أبقلقوان ميوق انتايلوم نتا أبراتوم يوصع اللوم هقدف مالتي زي أكوات تعيز اللايا داي لبعوي ناي نمبر يبهلو أجي أبه هقدف ملوء بملوء نزع زخنة صوري زخنة هيوات زلوو انقدعو صوري زخنة السب نوي حيكون انزيزنة أبتات تبرابر اللاقوان منجد ناوتو يدقبر تمستم سرعت انقل على عزب الكمزة أبع على أول سعيد قن مزقوب زخنة بغرص استتحزة أبرات اللوو تلازي كمزي زسرح شعو انتاي قبرو مسيلكا انتخالي نخمي يسرح بروبوغاندا انتاي الكخار إيخا نايت حبرة تسب درجة نقحات كأ ريخا نسو دخعو خيني يقل قل مالتي حجر إيخا بزحات سحوات زخنو حواتنا نحاتنا بنقحات درجة يخون بزتفل علي من قدي كمتم زوال كخا أبت حبرة تسوشتون بمن النتم زي تأمامنو ببزح نقر شقرات زحلفو بنفسهم دوي لهم خدو زي كقولو كلا خين تسألن مس كلا خخون كزولو أبز سدت أستبه الكلام تقولني خا قالوا أنا ستن سوؤتن وخمزي أنتي لدا أبز حبرة تسبكن تسألن ديا إيلام من نبابرهم بمولو بزد عد سعدون لا تقمتو تقول لي هو تم السنة إرتاويان هو ترايز التأساسرو سبات حلو نفسهم دو زي يقولوا سبات الكلام على الكاخب لانيو الكلام على الكاخب لانيو الكلام خنص لانيو زولو زون حدا خابتي أما حبراوي هوتك بنفس خد دوي لك بربعة محور كات أطوك تبل زي كونك فترة انتغنك خمزنا يقاب على أول سعيد هو بلا يتكع كامالتي بلك نقحتك نقحت حجي بناي أول سعيد بروباغانداسي ما عليها زي يقولوا ناي حنقول روية زو سمعهم سبات اللو عجي زوم سبات زي أتوم كترق نقول لغا أبتو زي تحت درجة زلو سبات يوم بقول له معك أنا تات كتب التقيلي غا مبارك حنتي كنفلتا زلنا خلاتنا تمرتو ما مهارا عيد ليكاني عاد سب من ملاخعين دحر دع مريسو كحاب أوز دللي ملك علو مالتي عجي سخاء أمان انتخونك بزوح قيزة ناملاخ شمزو وعيد ليكاني قلوع سرح تسرح تخونك أمون بزوح لولو وعيد ليكاني عجي تسب زي تاتيو كفلت أوزلو أبناي بروبوغاندا سنفلتات مالتي قالوا بروبوغاندا غما يسرح عمان يسرح قن كمزوز بولكوها بتحبرة تسب ما عليها زي يقول له زخنة زو تفلالويو كم حبرة تسب ما عليها زي يقول له قد لا تتسل زولو بتحبرة تسب وشتي الزينا يبقى على أول سعيد من قصر أس سماعي أي ركبني أي بهالني وزحاد سماعتي هو قنتم زو سمعوه أكون النت زي أمنو أب أمسل النت زي نورو سبات ولا خون النت ندفلتو نتخون النت كوغوت موو عقم زي سأنو سبات نبنايب على أول سعيد عفراز وخانة زربا نعوء تقول بيبامي دوك سومالتي هجي زيوتي ناي بروباغاندا حيلن عقمتاتون نمان يفنقا يفلطي يوم اقرف هجي نابنات نعايدي ونعاخادي تسفاي أول سعيد يؤمنوهم كحدر يؤيلهم تسفا خمزي قورو مجم نفلطينا أول سعيد يؤمنونا خمزي حدر يا حدري لهم هكذا في مجمع يا بولونيوم قلنا بيز غني عم خاني فلت يوم كن ديز أكن سب الله كم زز عينته عبت حبرة سب من قصاو محاور تبيلهم سلزلو إمباستاتهم زصور عقامي إمباستات عبشودنسي كن ديز أكل سحوات كن ديز أخلو تقوات إرتراوين كم زلو سب سب يحل في تإمباس جدي حرص محمد زمرت هو هو حجي تي مهرتناتهم نمن يدفعوا له يفلتوا صرحهم قال ولا حد صراحة يبلن كم تبي ترجع قام زوال كوا حجي تصفي كي ديل كاب ستوكهولم مسيل كا من السرقة دات وضع خي ديل كام إمباسنا إيرترا بزعدسي أبزوش تسرع مت إيرترا خم حجر زخنة تلوان سي زو صرحوا ندفتات دبلوماسية ونتفتات سي
ከተሁቡን ዶ ተኹሉ ወይ ትፈልጡ ወሰኻትኩም ወይ ዘመዝገብኩም ሞ ነገር ተሎ ኢልካ ንሚኒስትሩ ጉዳያት ወፃ እንተ ሓቲትካ ሓንቲ ሲንግል ወረቐት ክቡ ኸይክእሉን እዩ ምክንያቱ ኣብ ከምኡ ስራሕ ኣይነበረ እንተ ኤምባሲ ስርሑ ኣብቲ እዞም ከምዚ ዝበልኩካ እዩ ክንደይ ዝኣኽሉ ስሕዋት ኣለው ክንደይ ዝኣኽሉ ጥቁዋት ኣለው እንዳበልካ ንዕኡ ዓመታዊ ፀብፃብ ወሲኾም ዶ ነክዮም እንዳተባሃለ ፀብፃብ ሕልፍ ሞ ካብኡ ብምንቃል እዮም ሕጂ ርኢኻ ስትራክቸራል ዝኾነ ፕሮፓጋንዳ ዝፍንዉ ከም ንበዓል ኣወል ስዒድ ይኹን ቅድሚኡ ዝነበሩ እውን ክንደይ ነይሮም እንዲኦም ስጋዕቲ ዝኣክል ክግልገልሉ እዮም ኣገልግሎቱ ምስ ወደእ ከዓ ብከምታ ካልኦት ዝጠፍእዋ ክጠፍ እዩ ብልክዕ ምበልኩ ብናተይ ገምጋም ማለት ናይ ባሓቂ እያ እያ ፅቡቅ ዝኾነ ስፍሕ ዝበለን ትንተና ሃይፋና ቶምሓሪ ምስኡ ዝመሃሰል እዩ ሕጂ እውን ክመፅእ ኣብቲ ህግደፍ ዝጥቀምሉ ዳንኬራ ጓይላ ትበሃል ምችን ካልእ ዓብዱ ባይዘወይ ሓደ ግዜ እንታይ ኢሉ ነይሩ ብዛዕባ ጓይላ ከምዛ ኣጋጣሚ ስተይ እናበልናዮ ከለና እና መደብ እናቅረብና ከለና ኮበሮስ ኢሉ ኣይ ካብ ምህሮ ኣይ ካብ ኣእምሮ ተፃወተልና ባከበሮ ኢሉ ሓደ ምስሊ ሓሰል ነይሩ ሕጂ ህግደፍ ኮበሮ ጓይላ ነዮም ኣፍርዮም ኣብዚ 30 ዓመት ሕጂ ኮበሮ ጥራይ ኣይ ካብ ምህሮ ኣይ ካብ ኣእምሮ ፃወተሎም ኣሎ ሕጂ ብዚ ቅነናፅነት ኢሎም ዘብዕሉ ጉንበት እውን ሕጂ ከምኡ ክሓልፍ ዳንኬራ በቃ እቲ ዕላማ ናይ ናፅነት እንታይ እዩ ዝሓለፈ ታሪክ እቲዮም ንዕኡ ዝተኸፍሉ ዋጋ ኣክቹዋሊ እዚ ብዙሕ ባህላታት ኣሎ ብዛዕባ ገድሊ ኤርትራን ክሳብ ናፅነት ዝነበረ ድሕር ናፅነት እውን ብህግደፍ ስተይ ዝበለ ኣብ ስፍሕ ዝበለ ትንተና ካልእ ማእዝን እዚሕ እዚ እቲ ናፅነት ወይታ ከም ሃገር ኤርትራ ግን መፅያ ላላዊት ኮይና ካርታ ሒዛ እቲ ብድሕራት ሃገራት እውን ኣፍሉጦ ረኪባ ከም ሃገር ሕጂቲ ዕላማቲ ሓደ ካብቲ ገድሊ ዝወፅሉ ስታይ ኣነበኡ ከም ኣረኣያ ዝሪኦ ግን ብከምዚ ኣይኮነን ብከምዚ ዳንኬራን ብከምዚ ዝበዓልና ኣይኮነን ሕጂ ህግደፍ ንዕኡ ጨውዮም ኣጥፊኦም ናይ ባዕሎም ናፅነት ወይቲ ውሱን ጉጅለ ጥራይ ብናፅነት ዝነብረሉ ተካልእ ሕብረተሰብ ንባዕሎም ግዳይ ዝኾኑ ኣብቲ ናይ 30 ዓመት ገድልታሲ ኣብ ማእሰርታት እዮም ዘሎ ከም በዓል ልዕሊ በዓል ቤትወደስ ዝተጋደለ የለን ልዕሊ በዓል ጴጥሮስ ሰሎሞን ዝተጋደለ የለን ልዕሊ በዓል ድሩዕ ዝተጋደለ የለን ንሕራ ንዑም ዘይከውን ናፅነት ኮይኑስ ንኣን እዚ ኮና እንተቃሊስና እዚ ኮነ ናፅነት ኢሎም ንሶም ንባዕሎም መዋዕሎም ኣብ ጉድጓድ ክነብሩ ዝገበረስ ሕጂ ንዕኡ ንባዕሉ እውን ልዕሊ ሚልዮን ዝኾኑ ህዝቢ ካብቲ ካብ ዓዲ ውፅኡ ኣብ ስደት ዝንብር ዘሎስ ናፅነት ክትብሎ ዘሸግር እዩ ሞ ነዚ ብከምዚ ብዝተጋነነ መልክዕ ክትፅምብሎ እውን ዝገርም እዩ ሞ ኣንፈቱ ጠፊእዎ ከምዘሎ እቲ ህዝቢ ዘርእካ እሱ ከዓ ሓደ ውፅኢት ካብቲ ናይቶም ፕሮፓጋንዲስት ክኸውን ክእል ከምዚ ክትገልፆ ፅናሕ ከነዚ ቤን ኣንግል ትሪኦ ኣቶ ማሓርኸ ከምኡ ድዩ ክኸውን ዘለዎ እዋ እንታይ እዩ ብዛዕባ ዳንኬራ ኣብ ሃገርና ብፍላይ ከዓ ብጓይላ ዝተሰለ ዳንኬራ እዚ ባህሊ እዚ ድሕሪ ነፃነት ብዝተጋነነ መልክዑ ጥራይ ዘይኮነስ ማእዝኑን ኣገባቡን ብዝሰሓተ መንገዲ ጓይላ ዝበዝሓሉ ኣብ ናይ ሃገርና ባህሊ ክትርኢ ከለካ እዚ ገድለ መድሊ ዝበሃል ብፍላይ ናይ ህዝባዊ ግንባር ባህሊ እዩ ሕጂ ርኢካ እቶም ነዚ ጓይላ እዚ ክፍሊ ባህሊ ዝበሃል ዝነበረ ናይ ህዝባዊ ግንባር ዘተኣታተውዎ መሰረታዊ ነገር ልክዕ ድሕሪ ነፍሲ ወከፍ ውግእ ይኹን ካልኦት ፍፃመታት ቀልጢፎም ዝገብርዎ ድሕሪ ስዋኣቶም ቀቢሮም ዝገብርዎ ነገር እንተሎ ጓይላ እዩ ፈጨው ናበሉ ዘሉ ፈጨው ኮኑ ሕጂ እዚ ሓደ ናይ ገዛ ርእሱ ብሞያዊ መንገዲ ክትሪኦም ከለካ መደናገሪ ርእስ ዘለዎ እዩ መመክነይታ ዋሃቦ እዩ እቶም ተጋደልቲ እውን ከም መመክነይታ ዝህብዎ ነገራት ኣሎ እዩ ንዕኦም ኣብቲ እዋን እንተከምኡ ዝስምዖም ይክእል እዩ ከነክብሮ እውን ግቡእ እዩ ነቲ ስምዒቶም ግን ክንየቱ ስምዒት ዝኸይድ ኣሉታዊ ገፅትኡ ናይ ጓይላ ግን
ናይ ምስትንታን ጊዜ ይኸልዓካ ማለት እዩ። ሕጂ ንኣብነት ኣነ ንስኻ ናብዚኣ ኢንተርቪው ጌርና ተፈላለዩና ነናብ ቤትና ምስ ከድና ብዛዕባ እዚ ኢንተርቪው ዝገበርናዮ ኣነ ንስኻና ልዕልና ዝተዛረብናሉ ኣርእስትታት ንስኻ ይኹን ኣነ ብወገነይ እንዳሓሰብና ንኸይድ እዛ ከምዚኣ ዝበልኳስ ከምዚኣ ዶ ተዝብላ ነይረ ወይ እዛ ከምዚኣ ዝበልኳስ ፅቡቕቲ ባ ነይራ ከምዚኣ እውን ተዝውስኸላ ኢለ ናይ ምስትንታን ግዜ ይረክብ ድሕሪ ነፍሶ ከፍፀመ ማለት እዩ። ናይስ ናይ ዋገ ኣብ ገድሊ ናይ እዞም ናይ ህዝባዊ ግንባር ተጋደልቲ ጓይላ ኮነ ኢሎም እቶም ሓሰብቲ ናይቲ ሽዑ እዋን መራሕቲ ዝነበሩ ዝበሃሉ ዘተኣታተውዎ ነዝባህሊ እዚ ሓደ ካብቲ ነቲ ተጋዳላይ ናይ ምሕሳብ ዓቕምታቱ ኣብነት ብዛዕባታ ዝወዓላ ውግእ ትርጉማን ክንዲ ዚ ኸ ክንከፍል ግባእ ነይሩ ድዩ ወይ ከ እዚ ውግእ ዝኸድላዩ ነይሩ ድዩ ንኣብነት እየ ዝብል ዘለኹ ኢሉ ክሓስብ ብዛዕባ እቲ ፖለቲካዊ ውሳነታትን ወታደራዊ ውሳነታትን እስትራተጂ ናይቲ ውድድርናን ከይሓስብ ምእንታን ዝግበር ናይ መደንዘዝ ጠባያት እዩ። እዚ ብኸመይ ኢና ፈሊጥና ወይ ኣነ ብኸመይ ፈሊጠ እንድዕር ኢለ ብዙሕ ግዜ ንህዝባዊ ግንባር ካብ ዝተኸታተልክዎም ደኾል ናቶም ወይ ከዓ ጠቕላላ መስርሕ ናቶም ዝጥቀምሉ ነገራት ከመይ ይመስል ኣገባባቶም ሒዞሞ ዝመፁ ባህሊ ኣብቲ ሕብረተሰብ ዘስረፅዎ ነገራት እንታይ እዮም ዝብሉ ንነዊሕ ግዜ ጆት ማለት ሲ እንዳመዝገብካ ትኸይድ እንዳተንተንካዮም ትኸይድ ነገራት ክትርዮምን ከለካ ጓይላ ከም ሓደ ናይ ስልጣኖም ምሕለዊ ኣገባብዮም ተጠቂሞምሉ። ሕጂ ኣብ ግዜ ገድሊ ነዚ ዝበልኩካ ሰሚናራት ይኹን ዝኾነ ዝገበርዎ ፍፃመ ብጓይላ እያ ትዕፆ። ሕጂ ንምንታይ መስልካ ኣብቲ ሰሚናራት ሲ ናይ ምስትንታን ዕድል እውን የብልካን ማለት እዩ። ጓይላ ትገብር ምናልባት መስተ ህሉፍታ ናይታ ጓይላ እዋን እቲ መስተ ምስተተኻ ግደፍ ዶት ዝውዓልካሉ እታ ዘምሰኻላ ወይታ ምንስመን ከምዝሳዕሳዓኻ በየናይ መለሊኽ ከምዝሰተኻ እውን ከምዘይትዝክር ኮንካ ትድቅስ ማለት እዩ። ሕጂ ርኢኻ ፓሲቭ ትኸውን ከም ሰብ ፈፂምካ ዝሓለፈ ቀረባ ዝገበርካዮ ፍፃመታት ዝውዓልካዮም መስርሓት ኣኼባ ክኸውን ውግእ ክኸውን ይኽእል ዘተ ክኸውን ይኽእል ጋልእ ካልእ ናይ ምስትንታን ግዜኻ ብጓይላ ይቕተል ማለት እዩ። ሕጂ ህዝባዊ ግንባር ኣብዚ ኮኑን ጠጠዋ ኣቢሎምሞ ነቲ ዝህብዎ ዝነበሩ መመኽነይታታት እንታይ እዮም ዝብሉ መስዋእቲ ስለዝኾነ ብዙሓት ብፆትና ንስለ ንኸፍል ብገለሲ ሓንጎልና ክነቕስኖ ነቲ ቃልሲ ክነቐፅሎ እንተኮይናስ ገለ ክግበር ኣለዎ ዝብል መመኽነይታታት ህቡ እዮም። ኣነ ንዕኡ ዝተወሰነ ክብሪ ኣለኒ ዝተወሰነ ተቐባልነት እውን ክህቦ ክእል እየ። ግን እቲ ዕላማ ከምኡ ድዩ ነይሩ? ስለምንታይ እዩ እዚ ገባብ እዚ ድሕሪ ነፃነት ከቐፂሉ ዝብል ሕቶታት ይመፅእ። ተጋደልቲ ንከተማታት ምስ ኣተው ኤርትራ ከም ዓዲ ምስ ኮነት ሰሚናራት ናይ ህዝቢ ይገብሩ ብጓይላ ይዕፆ ኣኼባታት ኣብ ዝተፈላለዩ ኣብ ውሽጥን ኣብ ወፃእን ዝግበሩ ብምልኦም ጉጅለ ባህሊ ጉጅለ ጓይላ ሒዞም እዮም ዝገሹቶም ናይ ሓለፍቲ ናይ መንግስቲ ይኹን ገለ ይኹን። ሕጂ ናይ ምስትንታን ዕድል የብልካ ነቶም ዝተሓተቱ ሕቶታት ናይ ምሕታት ዕድል የብልካን። ኣብ ሓደ ናይ ህግደፍ ኣኼባ መጨረሻ ዝተሳተፍክዎ ዓበይቲ ሕቶታት ዘቕረብ ኩሉ ሕቶ እዩ ነይሩ ኣብ ሓደ ፌስቲቫል ማለት እዩ። ሽዑኡ ሲ ጓይላ ነይሩ ብድሕሪ እቲ ከም ልሙድ ናብቲ ጓይላ ይህወኹ ነይሮም። ሕጂ በዓል መሓሪ ተሓትዎ ዘለዉ ኣንፃር መንግስቲ ሲ ጌጋዩ ሕፅርዎ ነዚኣቶም ክንምልሽ ኢልና ናይ ጓይላ ግዜና ክንዕፅር ኣይኮናን እዮም ዝብሉ ነይሮም። ሕጂ ረኣዮ እቲ ሽዑኡ ዝተሓተተ ሕቶታት ተመሊሹ ወይ ግቡእ ኣቓልቦ ረኪቡ ነይሩ ተዝኸውን እዚ ሕጂ ንዛረበሉ ዘለና ወዲቃቶ ዘላ ዓዲ ኣይመወደቕናን ነርና። ኣጋጣሚ ኮይኑ እቲ ሽዑኡ ነቲ ኣኼባ ዝመርሕ ዝነበረ ሎሚ ተኣሲሩ ኣብዚ ኣትዩ ኣይባሃልን ሓቂቁ ስድራ ቤቱ ብስደት ተባታቲኖም ማለት እዩ።
እንታይ ክብል ለ መብዛሕቱ ግዜ ዝናይ ዳንከራ ስራሕ ናይ ህዝብ መደንዘዝ እዩ ሪኻ ኣብ ጓይላ ተለኻ ብዛዕባ ካልእ ትዛረባ ኣይትኽእልን ኣብ ፈንጠዚያ ተለኻ ብዛዕባ ክሳይ ኢሉ ብባህልና ኸ እታ ስቂልካ ዘይትስዕስዕ ኢኻ ስቂልካ ዘረባ እንታይ ኻ ዘረባ ተብዝሕ ስቂልካ እንደሳዕስዕ እዩ ዝበሃል ኣብ ዝኾነ ሳዕስዒት ዝዛረቡ ውሑዳት ዝስዕስዑን ዝዓብዱን ዝፅለሉን ዝሰትዩን ከዓ ዝበዝዕሉ ኩነታት ስለ ዝኾነ ስልጣን ምሕለው ናይ ስርዓት ህግደፍ ግን ኣዝዩ ኣገዳሲ መሳርሒ እዩ ጓይላ እዚ መብዛሕትኡ ግዜ ብዝደንበ ተቃውሞ ንምንታይ መሲልካ ኣነ ናይ ህግደፍ ዝመስል ጥራይ ዘይኮነስ ከም ዘለዎ ኮፕ ተገይሩ ዝቅዳሕ ኣብዚ ናይ ተቃወምቲ እውን እሱ ኣነ ይቃወሞ እየ ናይ ምስትንታን ግዜ መዓልቲ ነፃነት ግድነት ኣይኮም መዓልቲ ነፃነት ንክብር ኣለና ኢሎም ደንበ ተቃውሞ ዝገብርዎ ጓይላታት እዙ ኣይኮንኩን ዝድግፉ ኣነ ጓይላ ኣብ ባህልና ኣብ ስቁኢልካ ይኮንካን ጓይላ ትግበር ጓይላ ዝግበረሎም ዓውድታት ጓይላ ዝግበረሎም ስርዓታት ጓይላ ዝግበረሎም ወለድና መርዓ ጓልኩም እንዲዩ ዋ ሓንቲ ሳዕስዒት ሓንቲ ኩዳ ግበሩ ተባሂሎም ተለሚኖም እዮም ንሳዕስዒት ዝኣትዉ ነይሮም ስድራና እቶም ቀዳሞት ስድራና ሳዕስዒት ብዙሕ ዘተባብዑ ኣይነበሩ ምክንያቱ ምስ ፀሎትን መቁፀርያን ዝውዕሉ ዝተቀደሱ ሕብረተሰብ ዝነበረና ሕብረተሰብ ኮይና እዚ ናይ ገድልታት ባህሊ እዩ መሪዝዎ ነዚ ናይ ጓይላ ብፅዒ ማዕለያ ዘይብሎም ደረፍቲ ሳዕሳዕቲ ፅቡቅ እዩ ኣብ ሓደ ባህሊ ክህሉ ግን ወግዕን ስርዓትን ኣለዎ ሓደ ሃገር 360 መዓልታት ዝኾነት ኣጋጣሚ ብዝተረክበ ተባሂሉ ጓይላ ኣይትከልን እዩ ሕጂቲ ስርዓት ግን ርኢኻ ነዚ ርእሱ ዝኽኣለ ቤት ፅሕፈት ናይ ጓይላ ጓይላ ዝውድብ ቤት ፅሕፈት ባህላዊ ማእከል ይበሃል ካልእ ሕጂቲ ባህላዊ ማእከል ካልእ ስራሕ ይብሉን ጓይላ ይድ ደረፍቲ ይመርፅ ኣይነት የገልኩም ጣዓንቲ ወይ ዝበልናዮ እቶም መዕቀነታት ዘማልኡ ደረፍቲ ርኢኻ ነቶም ደረፍቲ እውን ኣብ ኣስመራ ኣብ መዓልቲ ነፃነት ኣብ ቅድሚ ፕረሲደንት ደርፊ ትደርፍኒ ኢካ ተባሂሎም ሲ እሙንን ዘይእሙንን ብኡ እዩ ዝምዘን ንገሊኦምን ብኡ ቆፅዕዎም ሕጂ ርኢኻ ጓይላ ዝውድብ ቅርፂ በዓል መዚ ገይሮም ባህላዊ ማእከል ዝበሃል ሕጂ ሽመ ማ ፀቢቆምሉ እምበር ወዳዊ ጓይላ እዩ ሕጂ ፈንጠዚያን ዳንኬራን ኣብ ዝተረከበ ቁፅሪ ብብዙሕ ምዕቀነታት ተስፋይ ክትሪኦ ከለካ ፈንጠዚያ ይግባኣና ድብ ዝእዋን እዚ ንሕና ፈንጠዚያ ናይ ፈንጠዚያ ግዜ ናይ ዳንኬራ ግዜ ናይ ጓይላ ግዜ ናይ ሳዕስዒት ግዜ ድዩ ዘለና ኩነታትና ኸ ከምኡ የፍቅድ ዶ ከም ሕብረተሰብ ከምኡ ኢካ ትብል ርኢኻ ኣነ ክዓቢ ከለኹ መርዓ ቁፀር እሞ ኣጋጣሚ ኮይኑ ኣብ ጎረቤት ይኹን ኣብ ዝረሓቁ ይኹን ዝቀረቡ ጎረባብትና ሰብ እንተሞይትዎም ብፍላይ ከዓ ኣዝዩ ቀረባ ዝኾነ ወይ ኣቦ ወይ ኣደ ወይ ሓፍቲ ወይ ሓዉ እንድሕር ድዓ ሞይትዎም መርዓ ናይቶም ተቆፂሩ ዘሎ ዝሰጋገረሉ እዋናት ኢና ዓብና ንሕ እዚ ፅቡቅ ዝኾነ ስነ ምግባርን ባህልን ሕጂ ካብ ከምዚ ዓይነት ሕብረተሰብ ዝመፀ ብዙሓት ደቆም ኣብ ባሕሪ ጠሊቆም ዝጠፍእዎም ደቆም ኣብ ጨወይቲ ተታሒዞም ዝሰቀይሉ ዘለዉ እዋን ኣብ ኣብየት ማእሰርቲ ናይ ስርዓት ህግደፍ ብኣማኢት ኣሽሓት ኤርትራውያን ሓቂቆም ጠፊኦም ኣብ ዘለውሉ እዋን ሳዕስዒት ከመይ ገይሩ ይረኣየካ ከም ኤርትራ ንስዕሳዕ ሕማቅ ኣይኮነን ከም ጣዓንቶ እዩ ዝበልክዎ ግን ክውንነትና ይፈቅዶ ድዩ ዘይካ ሳዕስዒት ከ ብካልእ መንገዲ ዶ በዓላትና ዝኽርታትና ምርኻብና ክንገልፆ ይንክእልን ኢና እጂ ኣነ ብዛዕባ ህግደፍ ጥራይ ምዝራብ እውን ትርጉም ስለ ዘይብሉ ልክዕ ከም ናይ ስርዓት ህግደፍ ባህላዊ ማእከል ዝገብሮ ናይ ጓይላ ምውዳብ እውን ኣብቲ ደንበ ተቃውሞ እውን ከምኡ ስለ ዝርኢ ይቃወሞ እየ ኣነ ንኣብነት ንስዕኡ ብማዕረ ናይቲ ህግደፍ ዝገብሮ ይቃወሞ እየ ምክንያቱ ደንበ ተቃውሞ ናይ ምስትንታን ግዜ ናይ ጓይላ ግዜ ዘይኮነስ ናይ ምስትንታን ግዜ ዝገብሮም ኣኼባታት ብግቡእ ኣብሲሉ
نزغبرم قصراتات بغبو قصيرو تخيد دامبر بغوايلان فانتزيان كحلفو صبق يكون انت تغبر غوايلاتات كاع حصر زبله يا حصر تغوايلاتات تنبور كيترف بحالنا سلازخونه بس بحالنا زتا اساسر دمقتن ملكعن سلازلوو حصر زبله غير كاع غوايلا غبر تدي كوينو لكع خمتناي هقدف النفسو كف اخيبان سلامو سلفتاتن كالاوتن غوايلا اندا غبركا نايمستنتان نايم حساب نحد حدكا تراخيبكا خوفيلكا نايم علال كونتات يسان بسنكو غوايلا ساعسعيتن فانتازيانو مو قروب زي ابتدن بتقاومو قدنتا يكونان كمتنا يتسرعات كنغبر تسرعات زغبرو مسرداو بفلتات انو محلاو يستقمو نكرات علو يوم مخسب علو وي بعلاماي اكزاد بعلاماي ابتي دم بتقاومو كن بانصارو سبات نزو علو معلت خغمغمو سبات نزي رخوهم زي رخو زرد نزي رخوهم دحرنا وي حقن دحر حصيركم زرخوهم سبات عدل كرخبون كبلون اتي اكبابنا غوايلاتاتنا كامنا يغدف قير زبله منجد خخون قرب موديفاي كنغبروهم كلالنا ملكع مستنا كايدو زلنا علسي مستقون النتنا يهزبنا كخوون قبو يو مثلاً حجي هكدف مزوح جيزي نعالم كلم ولا حبرة سبنا إرترا يدناقر يخووني أبزو ساعات زيبن بزو حسب عيكون نزو الدناقر بخمزي تات تفانتازي عمز حلفة تسب نابتان برو يزو من لس كامت دو الرياليتي زبل نقو يزو مزو تارا ناتكاخون النت أتمتس مخنياتو ما فانتازي حديركا زغير كاي نقر يلا يا تاقد من فانتازي عزنا برت نابرخا ناب آيخات من لسا سلزي مقدحن مم تروح مقبارن عينت من مللاسني عياشو زقبر سلزي تدان كيرانت سرعات قل نزتو السنة اوان دايورتن مقبارنة تزبي اتنشنو فوكس ناي تزبي دايورتن خقبر افنت ازيان خنبر كالو اتحطو تاتكي العلم انتان فلا ياب سدد زوتو قومولو خصاي انا بز عبازي حدا هقدف بعلامة خمزة صرحو المحجي ونمسكال انترويز قبركو زقلوسكو نقرالو علامين محمد سعيد زبهال شمانيان اي هقدف حجي بهوات يلن قرباقي زيز عرفايو انتايلو اب هقراو مرحز بالمنستر زينا ايو نيرو شعو أبت وانتي حدا عمام تواهي بنسرح نيرفت جيزتي أب إرترايو بزعبا أوزا زلو إرتراويان زحتو حتوتاتن بزو حتوتات حتت نيرو يفت مجمرا ناي أنا نتسأنت كبل كلهو أب حتو ملكت خاطو اللي نتسأنت كبل قرب دفرتي سئني أنا بزو عجيزة تقادلت الناس مرازة أطولو إلى الزدوم دوما تقادلت الناس مرازة أطولو عمتات انتايو نيرو انتايو لو حتو حدسب الأمين محمد سعيد أوزا زولو حتوتات أوزا يهاجر زولو إرتراوين زحتو زولو حتوتات بزوح يمون زي مسل أبزز متس زولو قعزوتات كاب قمت كتوتو ومسل زخونكا قرب بدهوتات كاقاتما كايخي إلي خمزي أمزا مسلو حتوتات مسولو بمشك علال زمالو شو ملسي كريئو هلوخو سقع حجي زيرو سعونا قري اوز ازولو حطو حاتي تاميلكم بزو حيتي جانان اغويخم نحنا خلو قيزة قجيلا بهالي حيزنان غايد نافوقتني عدوم سلو زلوهم سمينار قبر مسبب الكات اقوائلا مسكبر كالوم كلو تبدو هوتات يمزرو سعو ويلو حجر اغاس تراتيجي مالاتي يا حدا خلق دسي مالاتي بنتصور زرايك حجت كون زلوي ايوا حجي شعو زحجي قبل كهله خو زحجي ريغا ولا نحنا ترى جبار يمدبلونا نيرم شعو نحالته نادم قاعد قد لزياتنا جبار يمدبلونا تمام جبار انت قاعد لا ينزبل ما فلا لي يوم غيرهم زخدو الجبار دي تقعد لا يوم ظل مسوع نيرو هو حجي عبكن مجباركم يلوم تتزاريبهم إذا حجي
ቅርጽ ወጽይዎ ሪኻ ስትራቴጂ ኾይኑ ንትስርዓት ከም ስርዓት ዘገልግል ዘሎ ዝኾነ በዓል ስልጣን ክገይሽ ከሎ ጉጅለ ባህሊ ዋልታ ዶ ጉጅለ ባህሊ መኸተ ዶ ሃገራዊ ምክልኻል ዶ እንታይ ካብታዮም ዝብልዎም እዞም ደረፍቶምን ኩሎም ደገና ውሽጥን ዘለዉ ደረፍቶም ወዳዲቦም ዘምፅእዎም ናብቲ ህዝቢ ከም ስትራቴጂ እዩ ማለት እዩ ሪኢኻ ምዕገሲ ናይ ሕቶታት ዝኾነ ሕቶታት ተሎ ኣብቲ ጓይላ እዩ ዝጥሕል ወይ ኣብቲ ጓይላ እዩ ዘብል ገሊኡ ሰብ ኣሎ እንጂ ብዙሓት ለባማት ደቂ ሃገርና ኣለዉ ኣብታ ሰሚናር ተሳቲፎም ኣብቲ ጓይላ ዘይሳተፉ ሰባት ኣለዉ ሪኢኻ እታ ሰሚናር ውድእ መሰበለት ንገዝኦም ዝኸዱ እዚኦም ሕጂ እንታይ እዮም መሲልካ ናይ ምስትንታን ግዜ ይረኽቡ ናይ ምሕሳብ ግዜ ይረኽቡ እታ ኣኼባ ዝተዘረበ ብምሉኡ ናይ ምኩምሳዕ እንታይ ማለቶም እዚ ኢሎም ካሓስቡ ካብቶም ጓይላ ዝሓደሩ እቶም ሽዑቡ ቅድሚ ጓይላ ምጅማሩ ገዝኦም ዝኸዱ ዝሓሽሉ ኩነታት ይርኢ ኣነ ሕጂ ብዙሕ ግዜ ከምኡ ዓይነት ዝፈልጦ ጠረባ ናይቲ ስርዓት ደጋፊ ዝነበረ ሰብ ዝፈልጦ ነይሩ ብቐፃሊ ጓይላ ገዲፈ የ ዝወፅእ ይብል ነይሩ እቲ ጓይላ ቅድሚ ምጅማሩ እታ ሰሚናር ውድእ መፀበለት ንገዛ ይኸይድ ኢሉ ኣብ መወዳእታ ኣብዚ ሰዓት እዚ ዋና ተቃወሚ ናይቲ ስርዓት ኮይኑ ኣሎ ሕጂ እንታይ ጠቂምዎ መሲልካ እቲ ንቕሓትን ምግንዛብን ጠቂምዎ ማለት ብጓይላ ክሰክር ኣይከኣለን ምስ ጓይላ ተተሓሒዞም ዝመፁ ናይ መስተዶ ናይ ካልእ ካልእ ወዲሰብ ክገብሮ ዝኽእል ነገራት ዝተሓሓዙ ኣለዉ እዚ ንህግደፍ ረብሓ ስለ ዝኾነ እዩ ብቐፃሊ ከም ሓደ ዓብዪ ክሳይ ዝሰርሕሉ ፌስቲቫላቶም ብምሉእ ተሪኢካዮም 80 ካብ 100 ትሕዝትኡ ጓይላ እዩ ሕጂ ዳ 100 ካብ 100 ብጓይላ ጀሚራ ብጓይላ ትውዳእ ሰሚናር እዚ የብሎም እወ እሱ ሕጂ ርኢኻ ከምዚ ሓሽሽ ማለት ነው መደንዘዚ ማለት ልክ እቲ ህዝቢ ርኢኻ ናፍቆት ኣለዎ ናይ ዓዱ ርሒቑ እዩ ዝቕመጥ እገለ እዩ ግን ሕጂ ጓይላ ኣብ ዓዲ ኣለኻ ኣብ ደገ ኣለኻ ብሓንሳብ እዩ ዝስዕስዕ እቲ ካልእ ከዓ ጓይላ ንስርዓት ህግደፍ ርኢኻ ምሕብ እዩ ናይ ብዙሕ ውሳነታት እዩ ርኢኻ ኣብ ሃገርና ተስፋይ ንስኻትኩም ንኣሽቱ ይኹም ንሕና ቅሩብ ንዓብየኩም ኢና ዓበይቲ ኣሕዋትኩም ኢና 93 ግዛዊ መንግስቲ ኤርትራ ክቀውም እንከሎ ውሑዳት ሰባት እዮም ነታ ዜና ተኸታቲሎሞ ኣብ ዓብ ዕብዳን ስኽራንን እዩ ነይሩ ሕብረተሰብና ኤርትራ ርኢኻ ኣብ ጓይላን ናይ ነፃነት ተሓጓስ ተባሂሉ ሃገር ብሃገሩ ጎደናታት ኣብ ኩሉ ከተማታት ናይ ኤርትራ ሳዕስዒትን ጓይላን ኣብ ዝሓለፍካዮ ዝነበረሉ እዋን ግዜያዊ መንግስቲ ኤርትራ ቆይሙ ኢልካ ነዚ ሕጂ ዘሎ ዲክታተርያዊ መራሒ ኩሉ ስልጣን ናይ ኤርትራ ውግእ ናይ ምኽፋትን ናይ ምዕፃውን ሰላም ናይ ምግባርን ዘይምግባርን ንሱን ተፈቂዱ ሰላም ንሱን ተዘይፈቐደ ኩናት ክገብር ዝኽእል ስልጣን ዝሃብዎ ህዝቢ ኣብ ክብ ዝበለ ናይ ጓይላ ዕብዳ ናብ ዝነበረሉ እዋን ውሑዳት ሰባት እዮም ነቲ ዜና ተኸታቲሎም ኣብቲ እዋን ተ ኣነ በስመራ ስለ ዝነበርኩ ማለት እዩ ዝወሓደ ሰብ እዩ ኣሰብህሎ ተኻይዱ ሕጂ መብዛሕትኡ ግዜ ረኣዮም ገሊኦም ሰባት ኣለዉ ግዜያዊ መንግስቲ ኤርትራ መዓስ ከም ዝቆመ ዘይፈልጡ ሰባት ኣለዉ እዚ ዘገርም ኣብ ታሪክ ድሕሪ ሕጂ ከይንሪኦ ተስፋ ገብር ግን ኣብ ታሪክ ዝተረኣየ ዝሕፍርን ዘገርምን ታሪክ ናይ ኤርትራውያን እዩ እዚ ጓይላ ስርዓት ግደፍ ከመይ ገይሩ ከም ዝጥቀመሉ ንጓይላው ዝተሓተ ናይ ሓደ ዝኹርዕ ባህሊ መግለፂ ናይ ደስታ እዩ ጓይላ ንጓይላ ይኮንና ንቃወም ዘለና ነጠቃቅሙ ኢና ንዛረበሉ ዘለና ስለዚ ጓይላን ዳንኬራን ሕጂ እውን ክግበር እዩ ምክንያቱ እቲ ስርዓት ስጋዕ ዘሎ እዋን መሳርሒኡ ስለ ዝኾነ ብፍላይ ከዓ እቲ ደንበ ተቃውሞ ግን ካብ ከምዚኦም ዓይነት ዳንኬራታትን ዕንደራታትን ዝኾነ ምክንያት ይወሃቦ እቲ ደንበ ተቃውሞ ፍልይ ዝበለ ክኸውን ክኽእል ኣለዎ ብጣዕሚ ኣገዳሲ ትርኢት እያ ናይ ባሃቂ ኣነውንኩሉ ግዜ ከምኡ ብል ብዙሕ ግዜ ኣብቲ ደንበ ተቃውሞ ወ ግን ባህልና እንዲዶ ገለ ተባሂሉ ድላዩ ምክንያት ይወሃቦ
بتقلالا ارتراويان نايسع سعيت النايدان كيران فانتازيان كيزي كنا نزل في اللي كم تقلالا ساي كونكا كم زي يوم نقرات اي تتوك امو زي كونة ازيام زو واحدو خل خل مستيات بيتنا مستيات بيتنا نحكينا مثل ارتران من صغراء استفال عليه صحفات تنقص أصل مسلطاتن كعدم محتطاتن حيزا بذكار هاسك برعب إننا ترى الوضع التغرب مدى بيان كوفوت لساني من يوز عطواني هاي سجدن عاني عبد عقوت ملاخي قطاوق قنا مسلي فتحي